መራሕቲ ኤርትራን ግብፅን ካብ ሕብረት ኣፍሪቃ ተገሊሉ ንዝርከብ ወተሃደራዊ ባይቶ ሱዳን ንምሕጋዝ ከም ዘተዩ ዲፕሎማስያውን ምንጭታት ሓቢሮም። እቶም መራሕቲ ኣብ ሳልስቲ እዚ ኣብ ግብፂ ኣብ ዘካየድዎ ርክብ ብዛዕባ ህልው ኩነታት ቀርኒ ኣፍሪቃ ብፍላይ ድማ ኣብ ጉዳይ ሱዳን ብምትኳርዮም ተመያይጦም። ግብፂ ኣቐዲማ ምስ ስዑድ ዓረብን ሕቡራት ኢማራትን ብምውጋን ንወተሃደራዊ ባይቶ ሱዳን ዘለዋ ደገፍ ከተረጋግጽን ከላ ኤርትራ ድማ ብዝሓለፈ ሰሙን ኣብ ዘውፅኣቶ ንመርገፂ ሕብረት ኣፍሪቃ ኣብ ጉዳይ ሱዳን ብምንቃፍ ምስተን ሃገራት ዓረብ ከም ዝወገነት ዝንፍት መግለጺ ምዝርጋሓ ይፍለጥ። መራሕቲ ግብፅን ኤርትራን ንወተሃደራዊ ባይቶ ሱዳን ንምድጋፍ ዘተ ዘካየዱ ንመርገፂ ሕብረት ኣፍሪቃ ትድግፍ ኢትዮጵያ ኣብ መንጎ ወተሃደራዊ ጉጅለን ተቃወምቲ ሰልፍታትን ዝወሰደቶ ናይ ምቅራብ ተበግሶ ከም ዘይተዓወተ ኣብ ዝግለጸሉ ዘሎ ዕለታት እዩ። እቲ ወተሃደራዊ ጉጅለ ንኩሎምቶም ምስ ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ናይ ምቅራብ ዘተ ዝተሳተፉ መራሕቲ ፖለቲካውን ሰልፍታት ኣሲርዎም ይርከብ። ወተሃደራዊ ባይቶ ሱዳን ስልጣኑ ኣብ ዝሓፀረ ግዜ ናብ ሲቪላዊ መንግስቲ ከሰጋግር ክጽውዕ ጸንሐ ሕብረት ኣፍሪቃ እዚ ክሳብ ዝትግበር ንሱዳን ካብቲ ሕብረት ገሊሉ ኣሎ። እዋናዊ ኣቦ መንበሩ ፕረዚደንት ግብፂ ዓብደልፈታሕ አልሲሲ ዝኾነ ሕብረት ኣፍሪቃ ንወተሃደራዊ ባይቶ ሱዳን ካብ ኣባልነቱ ምድስካሉ ኣሜሪካን ሃገራት ሕብረት ኤውሮጳን ዝርከበን ሓያሎ ሃገራት ደገፈን ሂበናሉ። እንተኾነ እዚ ናይ ሕብረት ኣፍሪቃ ስጉምቲ ንኣቦ መንበር ናይቲ ሕብረት ዝኾነ ፕረዚደንት ግብፅን ካብቲ ሕብረት ንኣስታት 20 ዓመታት ተነጺሉ ዝርከብ ፕረዚደንት ኢሳያስን ከም ዘየሐጎሶም ካብ መግለጺታቶም ምርዳእ ይካል። ግብፂ ምስ ስዑድ ዓረብን ሕቡራት ኢማራትን ብምዃን ነዚ ኣብ ድሮዒድ ልዕሊ 110 ሰባት ዝቐዘፈ ወተሃደራዊ ጉጅለ ዝድግፋሉ ዘለዋ ምኽንያት ምስ ቱርክን ቀጠርን ዝጸንሐ ዝምድና ሱዳን ክብተኽ ካብ ዘለውን እምነት ምዃኑ ተንተንቲ ይረድኡ። ፕረዚደንት ኢሳያስ ድማ ንወተሃደራዊ ጉጅለ ሱዳን ከም ዝድግፍ ዝእንፍት መግለጺ ዘውጻሉ ምዘን ሓያለ ምወላታት ዝገብራሉ ዘለዋ ሃገራት ዓረብ ስለ ዝወገነ ጥራይ ምዃኑ ይጥቀስ።